ጥሙርን ስሙርን ህዝቢ ንሓባር ረቂቕ ሃብቲ ይውንን እቲ ረቂቕ ንዋት ከዓ ሓያል ሕብረተሰብ ክኸውን ይኽእሎም ሓያል ሕብረተሰብ ጽኑዕን ዘይንቕነቕን ህዝቢ ብምፍጣር ውሕሱን ኣተኣማምንን ቀጻልነት የርጋግጽ እቲ ብጥምረትን ስጥምነት ናይ ሓባራት ተሓሳስባ ዝፍጠር ንዋት ምንጭ ረቂቕ ሓይሊ ይኸውን ረቂቕ ሓይሊ ሕብረተሰብ ብሓደ ለይቲ ዝፍጠር ወይ ብሰናይ ድሌት ጥራይ ዝርከብ ጸጋ ኣይኮነን ዘይደርቕ ምንጭን ተሪር ድሕረ ባይታን ይጠልብ እዮም በቐንዱ ዱልዱል ትውፊት ካብ ወለዶ ናብ ወለዶ እናተወራረሰ ዝመጽእን ዝቕጽልን ብሉጽ ማሕበራዊ ክብርታት ክኸውን ኣብ ዱልዱል መሰረትን ጽኑዕ ሰራውሩን ክቐውም የድልዮም ሃገራትን ህዝብታትን ከኣም በቲ መጠማምቲ ምዝስፈራም ሓያላትን ድኹማትን ተባሂለን ይግለጻም ንኤርትራ ዋጋ ዝኸፈሉ ዜጋታት ኣለዉ ደም ዝኸፈሉ ኣለዉ ዘይኤርትራውያን ኮይኖም ህይወቶም ጸቢቑ ክነብሩ ይኽእሉ ነይሮም ቀሊል ክገብርዎ ዝኽእሉ ማለት እዩ እዚ ኣብ ናይ ፍልስፍና ናይ ግሪክ መጽሓፍቲ እንተዳሪእኻ ነቲ ናይ ዜግነት ኣተሓሳስብኦም ንጡፍ ዜጋ ዘይንጡፍ ዜጋ ኣክቲቭ ፓሲቭ ዝብልዎ ኣተሓሳስባታት ኣለዎም እንተደሊኻ ብትናቶም ፓሲቭ ወይ ዘይንጡፍ ዜጋ ኮይንካ ካልእ ተሰዲድካ ክትነብር ትኽእል ኢኻ ግን ንጡፍ ዜጋ ኤርትራዊ ዜጋ ንኽትከውን ዋጋ ክፈሎ ምዃኑ ምፍላጥ ማለት እዩ ስለዚ አይ ቲንክ እቲ ተሓሳስባት እቲ ከም መንእሰይ እዚ ዋጋ ተኸፊሉስ ነዚ ሕጂ ነተንፍሶ ዘለና ዝለዓለ ክብሪ ናይ ሓደ ሃገር ክንበጽሕ ዝተኸፍለ ዋጋ ኣሎ እዚ ዋጋ እዚ ግን ብዋጋ ናይ ዕድላት ናይ ካልኦት ዝመፀ ምዃኑ እውን ምዝካር ኣገዳሲ እዩ ሓንቲ ሃገር ብዝህልዋ ነገራውን ረቂቕን ንዋት መሰለታ ክግለጽ ዝኽእል ምዃኑ እዩ ዝሕበር እቲ ውሑስ ቀጻልነት ብሉጽ መጻን ክውንን ዝኽእል ግን ማሕበራዊ ክብርታት ምዃኑ ብግብርን ምስናይ ኣብነታቱን ይግለጽ መግለጺ ሓያልነት ህዝቢ ኤርትራ ኸኣም ካብ መድረኽ ናብ መድረኽ ናብ በሪኽ ጫፍ ዝበጽሐ ብሉጽ ማሕበራዊ ክብርታት እዩ ክብርታት ማለት እዚ ካብቲ ዝሓለፈ ታሪኽና ዘምፀናዮ ዝወረስናዮ ንሕና ከም ሃገር ክንከውን ክሳብ ሕጂ ብቕዓቲ ዘለናዮ ንኣብነት ሃገር ክንከውን ዘብቃዓና እቲ ዝሓለፈ ታሪኽና እዩ ዝሓለፈ ታሪኽና እንተዘይህሉ ዝሕጂ ዘለና ክብርታት ዝሕጂ ዘለና ሕጂ ክንጽምሞ ክኢልና ዘለና ንዝመፀ ነገር ክንምክት ክኢልና ዘለና ኣይምኽኣልናዮም ከም ካልእ ሃገር ተርኢናዮም ሕጂ ህዝብታት ንርአዮም እዚ ነገራት ክመጽእ ከሎ ክፍትነካ እዩ ዝመጽእ ትፈተና ከዓ መን ምዃንካ ከም ህዝቢ እዩ ዝነግረልካ መጠረሽኡ ትውፅኢቱ ከባቢና ንሪኦ ኣለና ብዙሕ ዘይተፈተነ ህዝቢ ክኸውን ይኽእል እዩ ምስ ኤርትራ ወዳዲርካ ሕጂ እቲ ምፍታና ንዓና ሕጂ ነዚ መፂኡ ዘሎ ዓይነት ይቐይሩ እምበር ዝነበረ እዩ ሕብርታት ካብቶም ንሓይሊ ሕብረተሰብ ኤርትራ ዝገልጹ ብሉጻት ኣምራት ልዕሊ ኩሉን ቅድሚ ኩሉን ይስራዕ ክብርታት ኣብ ኤርትራ ተተግበርቲ ኣምራት እምበር ከም ጽቡቕ ኣቕሓ ንስነ ጽባቐ ኣብ ሸልፍታት ዝቕመጡ ወይ ንስለ ጥቁብ ቋንቋ መዳምቕቲ ዋዕላን ኣኼባን ዝሃልኩ ኣምራት ኣይኮኑን ፈልሲ ክብርታት ኣብ ግብርን ኣብ መሬት ሓቅን ተዘሪኦም ዝፈርዩን ዘይውዳእ ሃገራዊ ምህርቲ ዝተሓፍሰሎምን ዝርከበሎም ዘሎ ረቀቕቲ ሓይልታት እዮም ህዝቢ ኤርትራ ኣብ ታሪኹም ዝከላኸለሉ ብሓንሳእ ዝጥርነፈሉ ኣገባብ እንዳፈጠረ እዩ ዝኸይድ ሕብረተሰብ ኤርትራ ከዓ ልክዕ ከም ካልኦት ሕብረተሰባት በዚ ኣገባብ እዚ ዝመፅእ ሕብረተሰብ እዩ ክብርታት ንብሎ ናይ ሓደ ሕብረተሰብ መለለይ ወይ ከዓ መንነት እዩ ብፍልልያት ተዳሪእኻዮም ዞም ክልተ በዚ ሎሚ ንገልጾ ዘለና ብሃይማኖት ኮነ ብብሄር ኮነ ብካልእ ጂኦግራፊያዊ ኣቀማምጣ ዘራኽብ የብሎምን ከንቲባይ ሓመድ ከመይ ኢሉ ንባህቲ ሓጎስ ክዕቅቦ ክኢሉ ዝብል መሰረታዊ ሕቶ ተዳሪእና ግን እቲ ሕብረተሰብ ነቲ ኣብዚ ኤርትራ ንብሎ ዘለና ዶባት ዝነበረ ህዝቢ ሓወዩ ሓብተዩ ናተዩ ኣብ ምባል ኪንዮቲ ኣብ ብዙሓት ሕብረተሰባት ንሪኦ መፈላለዪ ነጥብታት ክርኢ ኣብ ዝኽእሎ ሓደ ክጥርንፍ ዝኽእል መንቋሕቋሕታ ፈጢሩ ነይሩ ክንብል ንኽእል ማለት እዩ ሕብረተሰብ ሲ ንኣብነት ኣብ ሕጊ ዳባ ናይ ፍትሒ መሓርን ድሕሪና ናይ መንሳዕ ንኣብነት መሰል ጋሻ ዝበሃል ኣለዉ ሕጂ እዚ ንሓተትካ ከምቲ ሓገዝ ዝገብረካ ጋሻሲ ዋላ ዘይትፈልጦ ጋሻስ ኣብ ገዛኻ መፂኡ እቲ ዝብለ ዝደጋገፍ ንሓድሕዱ ከመይ ኢሉ ተሳኒዩ ዝዋሳእ ዝበሃሃል ካብኡ ከተምፅኦ ትኽእል መስለና እኔ حالات وصول نيرو مجتمع نقول لمجتمع من زمن قديم ده استبدل نبر بو وسفنجه
فنجهول اللي ودي ديبو مقابلات اللي ودي ديبو وقانون اللي بديبو وزح حاجات مرتبطات اللي بديبو قال لا شعبتي قلت بطو لقدر قانون اللي بديبو بزح حاجات فنجهول لا أتى لمجتمع كهو نبر وكهو قل لقيت قدر بكفو بسلام قل نبر قدر لما رحناته معناته حيال ودابة نهزب إرترا زوكل رقيق مستيريوم حيال ودابة ملالي حيل هزب إرترايوم أمنتر علم قال ودابم كمزمر وقحتان سدقاقم مقالحن سنيتيوم قبراونتن كتقالنتن زرقاق ازغن أزي وحديوم بزح أبنت قربون يخل سب إرترا فولي قبرو قال بحر له جي اتي كما مجزأة وزنا برحب السب إرترا أما تعطوه بستفعل عليه من قدهم دمسئة ناي تاريخ مصحفتي صحوفاتي كم زا مسألة أبستفعل عليه بوثات هتزركب أب دهلاك تكيت تخيل أبستفعل عليه زي سنة انتاوي أسرات زلو بوثات هتكيت كاق تراغا بصوت تخيلي اتقندي حبر السب إرترا كم حادي هاجراوي حبر السب كوينو محبراو خبرتاتو دفاعين كقبرو لوي كقل صولو جمرة دحري ممسا مجزاتي طالياني هبكابنا هبكاب خفل على زخ الخون بر حبر السب تم كبرتاتو خطردو من تخينكا كندي زحفا ميبكاوني هان كان تردو نتعلتها ونطفوتاتو تعذيبك حلب نبلا زلاتو أبو ندوكو كيد سيتبوخا أقلي حريسالا سكوها بصحالا كابزي حات متحقازنا تمهاركيا تعب حجزي حقن داباخو مسافير سلو زلو ديو نتحبرة سب مسكزية زماع بولو ديو كم زينا رأخا تعبي بقربتنا بحبار منبار قنن خوينو بحبار كنوح قصل صنع حبرة السب يهم حبرة السب جن في هاجراوي زبها المحبراو خبرتات تقرنيفو ني إرتراوي حبرة السب زجلس إذنيو قبلو زخالة دحري ممسا مجزات عليها نيو ودابة نحبرة السب إرترام أمنا كورنا ناي كل سرحن عوتنيوم تاريخ حزب إرترا بحفشا معرفات قالسنا حرنت كأب في اللي إرترا حيال مريحنتن حيال ودابن كتفتر مخالايو زيت الرخ أب ممدرخو زقنت ألن حق زقلت المعرف قالسي مثال الناي زبرخ حيال ودابيوم حبراوي التعساسبا كمعبل زخال حبرة سب إرترام كاب نوح موائل زقلت أب اوان إتالاوي مجزاتي زفلمو وهداتن ستمتن كأ نتر حراي أبعد قاوي قالسي بمرحنة هزباوي نابزل على درجة زبتح ودابة بأبنت كقلت إكال هزباو حالتات كافل ماش عنشعات تميتن سبعتات كاوحد قطري نوس عقمي جنكا نوصر رأين زجبت علامات زكاري ودابتات مرآيا نايتي حيليوم اتي مدرخ بمدرخ زمع بالزنبرة بحفشا اتي مدرخ بمدرخ زمع بالزنبرة بحفشا هزبن مريتن ببقرب حراناي مقبار قالسيخون أب 10 عامتات مكل خالد زفترو زين غنق صنعات نودابتات زرغاقص ينيروم اتذكايد دلو حرنتاو منقسقاس حدا نعوزو كل مخان خفلط حلو كالاي نتي توصيعلو زنح قرصتات وي ستراكشرز افريسو نصو بزدليو خمسب كبر زرخبلو مخان خرجا ساغم استفلالي منقد زمصه نعوو اب جمز زأتوه حدا نخلو مزكابر سرعات كفتر نيرو سلازي حرنتاو منقسقاس نزي كغبر مسكاله نمجمبريا غزي حزباوي زبل سمستو سو عبد تاريخ حدنا توالسي دحرش حنجات متن 70 مسمصا سواحلتات يوم يزو نبره مصخاسات رئيخا يخنكا حزباوي زبل سم زلو ودابيتات يلن حزباوي خبر نكولو اذا قالس زي ناي كوينات ناي برت ناي وحدات قالس طرا يكونن حزبي ماكولو سلازي ات حزبي نزي واغا خفللو ناب زبل اتحساسبا يزوسس حيال ودابة كابتر بات انت هواخنا وطيو برقات أرحق كان حساب زخيل حيليو زفتر هزباو جنبار ولاقوا أبشع عن شعات 170 نزبس حكة ماتات حراوطيون رئيسة كتما أسمر حويسكا وحدات تريفنو انت نبرام بمتئتتاو قراما وحيلتاتن ممزبال ميزان حيلي بزنبورو حيال ودابة أبحات إيرن فتونن جزي أبتسوبون عقمون كعق أولو زخيل بوتاك بتحكي إلوم أب استراتيجيكاوي مزلاق استرائه اتيكال حيلون عقم النهرون وتهدراو سرعة إطوبيا أن داخمك خيد زخالو مستير
ውዳቤ ነይሩ ንግዚኡ ጥራይ ጽንሕ ምር ድሕር ዝተሓዋወስ ነገር እዩ ሰባት ካብ ዝፍልይ ድበልና ኢና እዚ ምናልባት እቲ ማሕበራዊ እንስሳታት እዩ ዝብል ከም ኣተሓሳስባ ይሰዓር እዩ ግን ፍልይ ዝበለ ፍልይ ዝኾነ ብሓባር ክንነብር ዘለና ተማራ ኮይስና ጥራይ ክንከይድ ዘለና ጸጋ ናይዚ ዓለም ኢና ኣብ ስፖርት እንታይ ከብለና ክእል ኣብ ኮሮና ንሪኦ ኣለና ኣብ መኸተ ዝሓለፈ ርኢናዮ ኣብ ገድሊ ኤርትራ ርኢናዮ እቲ ህዝቢ ሲ እንተወዲብካዮ ቦሎንቱ ክገብሮ ዝኽእል ኣብ ብዙሕ ነገራት ክሓስብ ኣለና ጽጋብ ዓይነይ ትርኢት ጓዝጓዝ ልባይ ትስምኪ ግምጃ ልባይ ባዕልኺ ኮኾብ የላ ከማኺ ጽጋብ ዓይነና ትርኢት ጓዝጓዝ ልብና ትስምኪ ግምጃ ልብና ባዕልኺ ኮኾብ የላ ከማኺ ጽጋብ ዓይነይ ትርኢት ጓዝጓዝ ልባይ ትስምኪ ግምጃ ልባይ ባዕልኺ ኮኾብ የላ ከማኺ ኣብ ገዛእ ርእስኻ ብምትእምማንን ስራሕኻ ምስልሳልን ኣብ ዝተመደብካዮ ቦታ ዕዉት ኮንካ ምውፃእ ዝመሰረቱ ውዳበታት ህዝባዊ ግንባር በቲ ኣብ መድያት ትካላት ውድብ ዝተመስከረ ውፅኢት ክረጋገጽ ይከኣል መንፈስ ከኣልነት ብምፍጣር ዓጽፋ ብምስራሕ ንሕፅረት ናብ ዕድላት ብምቕያር ከዓ ትርጉምን ምሕደራ ግዜን ብልዑል ብቕዓት ክሰርሓሉ ክኢሉ ኣብ ኤርትራ ክልተ መሰረታውያን ኣገደስቲ ኣምራት ኣለዋ ሓንቲ እዛ ኣቐዲምካ ድበልካ ሓድነት ላይቲ ኣብ ዜግነት ዝተመርኮሰ መንነት ዝብልዐን እዚአን ክልቲአን ኣዝየን ኣገደስቲን ኣነ ብዙሕ ዝተፈላለየ መንነታት ክህልወኒ ንኽእል እዩ ሽመይ ኣለኒ ስድራ ቤት ኣለኒ ዓዲ ኣለኒ ገለ ኣለኒ ካብኡ ዝዓቢ ኤርትራ ዝብል ርቕቕ ዝበለ ኣምር ዘለዎ ብዓቕመይ እውን ተማሂረ ኢለ እንዳሓሰብኮ ከለኹ ክገልጾ ዘሸግረኒ ክሳብታ ዝለዓለት ህይወተይ ክኸፍለሉ ዘገድደኒ ስምዒታዊ ምትእስሳር ዘለና ኣምር ኣቐሚጠ ኣለኹ ስለዚ ብበዝሕ ኣብዚ ዓለም ንሪኦ ዘለና ዕግርግር ከምዚ ዝኣመሰለ ጥርኑፍ ስምዒት ኣብ ምፍጣር ንዘጋጥም ሃዋጋፍ ንምምላእ እዩ ዝመፅእ ዘሎ ንኣብነት ኣብ ዝተፈላለየ ፅሑፋት እንድሕር ተኣንቢብካ እዚ ሎሚ ኣብ ዓለም እንዳገነነ ዝመፅእ ዘሎ ናይ ግብረ ሽበራ ተርእዮታት መሰረቱ መንነት ንምርካብ ኣብ ዝግበር ዘሎ ቃልሲ ዝመፅእ ዘሎ ሃዋጋፍ ናይ ኣተሓሳስባ እዩ ቅድሚ ሰውራ እውን ነይሩ ብዙሕ ነገራት ነይሩ ትክብርታትና ሲ እንዳማዕበለ መፅኡ ከም ሰብ ሰሪሑና ጅሃ ንዝመፅእ ብድሆታት ከም ንምክት ክገብረና ዝኽእል ዘሎ ንሱ እዩ እቲ ፍሉይ ዝገብሮ ከዓ ነዚ ህዝቢ ፍሉይ ዝገብሮ ብዙሕ ምረት ስለ ዘሕለፈ እዩ እዚ ሕጂ መፅኡ ዘሎ ንዓለም ከቢድዎ ክኸውን ይኽእል ንሓና ግን በብ ጉዳዩ ብብዙሕ ጉዳያት ሰብ ኣጥፊና ኢና ሰብ ጠፊእና ሰብ ተሰዊእና እዩ ሰብ ሃሊቑና እዩ ብዙሕ ነገር ሕጂ ኣብ ዓለም ሓድሽ ነገር ኮይኑ ሕጂ ክንዲ ዝሞይቶም ክንዲ ከምዚ ኮይኖም ክንዲ ተጸጊቦም ክንዲ ጠሚዮም ክንዲ ከምዚ ክበሃል ከሎ ቀደም ንሕና ብመግዛእቲ ብወራራት ብገለ ዝሓለፍናዮ ዝመከትናዮ ነገራት ስለ ዝኾነ ኦፍ ኮርስ ሓድሽ ሰብ ክሞተና ይንደልን ኢና ግን ዝተመኮርናሉ ነገር እዩ ነዚ ከዓ ነቲ ዝነበረና ክብረታት ኣዘኻኺርና ንነፍስና ከመይ ጌርና ከም መንሰያት ከም ሕብረተሰብ ነቲ ዘለና ክብረታት ንስ ዘሎ ሁሉ ኩነታት ኣሓዲስና ከመይ ጌርና ንምክቶ ጥራሕና ክንሓስብ ዘለና እምበር ሓድሽ ሜላ ንምሃረሉ ነገር ኣይኮነን እየ ድብላና ካልኣይ ዓዳለት እጅትማዕየት እታ ምጅተማዕ ከምሰል ትበነ ንበል ለሰውረትና ኩላታ ለስዕ ለቆምየት ምስል ለእስላም ወለክርስቲያን ምስል ነገ شاقد يبات له سولت مالته هذا أنت تغيير قد تمسح أوقاك لازم تبقى أسمرة بس يكون تغيير لو ده بكل مكانات تغيير قد توده يتقدر بكمالته اللي تغيير اللي لا تمسوا مهمة التغيير اللي مسا اللي أقدربه ده بدن كله تغيير اللي مسا اللي أقدربه إما حجر تغيير اللي مسا اللي أقدربه مدرسات قد توده قلهم بكا نعافية مؤسسات قد توده قلهم بكا ترانسبورت قد توده قلهم بكا مواصلات قد توده قلهم بكا كل حاجات اجتماعيا جاستيس كلها معناتها عداله كلها نجزي اب ترابح حالي صغير اسرارحم نقطرينا بعينت بمقيار انا اسرح كسرح كم زخل كامنن كسرح زخاله يتعبوا دابي نيروم 4 عامታት نخبيدن شوشورارن افشيلوم
ካብ ምክልኻል ናብ ፀረ መጥቃዕቲ ክሰሃገር ዝኽኣለው ብዓብዩ ኣብ ዝተፈላለየ ከባቢታት ድሕሪ መስመር ዓበይትን በርቃውያንን ስርሒታት ከካይድ ዝኽኣሉ ንሱ እቲ ኣብ ውሽጢ ህዝቢ ዝተሰረተ ሓያል ውዳቤ እዩ ነይሩ ህዝቢ ኤርትራ ብምሉእ ሱታፌ ነቲ ቃልሲ ናብ ከብፅሖ ዝኽኣለም ልዑል መንፈስ ተፈጢሩ ዕላዊ ኣዋጅ ምጥፋእ ሻርሻይ ወራር ኣምኪኑ ናብ ጠቕላሊ መጥቃዕቲ ብምስጋር ኣድናቒ ዓወታት ብምጉንፃፍ ወተሃደራውን ፖለቲካውን ዓወት ክረክብ ክኢሉ ህዝባዊ ግንባር እቲ ካብ ውሕድ ናብ ብዙሕ ካብ ንኡስ ናብ ደርማስ ካብ ደባይ ናብ ቀዋሚ ካብ ምክልኻል ናብ ምጥቃዕ ንቓልሲ ሓርነት ዝመርሐን ዝዓወተን ውድብ ብሓያል ውዳቤ እዩ ደሚቑ ዝግለጽ ፍልስፍና ናይ ግሪክ ሓደ ብሉፅ ዜጋ ክኸውን ድሕር ደኣ ኮይኑ ሰለስተ ነገራት ከጠቃልል ኣለዎ እብሉ ሓደ ኣብ ግዜ ኩናት ደፋር ምዃን ኣብ ግዜ ሰላም ድጉ ምዃን እዩ ካልኣይ ንሰብ ተገዳስነት ምርኣይ እዩ ወይ ሆስፒታሊቲ ምግባር እዩ እቲ ሳልሳይ ከዓ ሓላፍነት ዝስማዓካ ምዃን ናጽነት ከዓ ከምኡ እዩ ሓላፍነት ምስካም ማለት እዩ ናጽነት ሓላፍነት እዩ ስለዚ ናጽነት ሓላፍነት ምዃኑ ዝርዳእ ሕብረተሰብ ኣብ ምምጻእ እዞም ክትብሎም ዝጸናሕካ ናይ ተወፋይነት ናይ ጽንዓት ኣዝዮም ኣገደስቲ ባእታታት እዮም ስለዚ ሓርነታዊ ቃልስና ወይ ናጽነት ንምምጻእ ዝኸፈልናዮ ዋጋ ብደም ከፊልና ያለና ሕጂ እቲ ናጽነት ሓደ መንገዲ ናይቲ ኤርትራ ክትሓልፎ ዝነበራ መንገዲ መስሪሕ ግን ናጽነት ሓደ ነጸብራቕ ናይ ባህላዊ ኩንነት ኢኻ ዝተፈላለዩ ምሁራት ወይ ተቃለስቲ ዝብልዎ ካብራል ዝበሃል ንኣብነት ተቃላሳይ ፋኖን ዝበሃሉ ተቃለስቲ እቲ ኣብ ሃገራዊ ባህሊ ወሳኒ ዝበሃል ነገር ሓርነት ናይ ሃገራት ናጽነት ናይ ሃገራት ካብኡ ንላዕሊ ሃገራዊ ባህሊ ዝበሃል ነገር የለን እዩ ኣባና ኸስ እዩ እቲ ሃገራዊ ባህሊ ንብሎ ዘለና እዚ ብቕልጽምና ዘምጻናዮ ናጽነት ኣሎ ንዕኡ ኣብ ሓደ ዝተወሰነ ኩላትና ሓቢርና ረጊእና በልጽግና ክንነብረሉ ንደሊ ኣርሕቕና ዘቐመጥናዮ ሓደ ዕላማ ኣሎ ንዕኡ ንምብጻሕ ክንወስዶም ዘለና ብሓባር መስዋዕትታት ከም ዘለዉ ንፈልጥ ማለት እዩ እጅቲ ኣብ ዜግነት ዝተመርኮሰ መንነት ድብለካ ዘለኹ ነታ ዕላማ ብኔዋ ቐሚጥናያ ዘለና ንኽንበጽሕ ኣነ ትግረ ደ ዓፋር ደ ሳሆ ደ እስላማይ ደ ክርስታን ደ ወላ ካልእ ደ ብዘየገድስ ኣብዚኣ ምሳይ ነታ መንገዲ እቲኣ ዝኸዳ ዜጋ ናይ ኤርትራ ከም ዘሎ ይፈልጥ ሓመጅማዕ ኤርትራዊ ምዃንካ ጥራይ ይፈልጥ ክንኡ ትኻልእ ንዓኻ ምልክት የኽብረልካ ከዓ ብኸምዚ ዓይነት ኣተሓሳስባ ንኸይድ ስለ ዘለና ከምዚ ዝኣመሰለ ኣተሓሳስባ ከዓ ነቲ ዝበልኩኻ ናይ ሃገራዊ ስኒት መደባትና ወይ ጥሙሕና ራእይና ነቲ ዝበልኩኻ ናይ ማሕበራዊ ፍትሒ ጥሙሕና ኣዝዩ ወሳኒ ዝኾነ ክብርታት እዩ ንብሎ ንኽእል ማህደር ሰነዳዊት መደብ ኣብ ኣገልግሎት ቴሌቪዥን ኤርትራ ሕሉፍ ትዝክር ህልው ተስተማቕር መጻኢ ኣብ ዘእንፍት ሓሳባት ተስምር ማህደር ውዕሎታት ፍጻሜታት ተኽእሎታት ምስ ፍሉይ ቅያ ተንጸባረቕ ማህደር ምዕራፍ ትማሊ ትትርኽ ጉዕዞ ሎሚ ትጽብጽብ መጻኢ መንገዲ ትእመት ማህደር ማሕበራዊ ክብርታት ተንጸባረቕ ብሉፅ ሓሳባት ተኹስኩስ ሕሉፍ ህልው መጻኢ ጂኦፖለቲካ ትትንትን እስከፋላት عود ورح إذا على تاريخ تزنتو آسر سير الصعوف الساميتات تقلص قيا ناي وعلوتاتن سرحيتاتن تمكرو تسغاغر حيال ودابه أب معبالي قرصن غسغاسي استراتيجين ودابه أب محبراوين حليتات ودابه أب حفاش ودباتن نتي إمبركا كخون دي زبلك أنا سقاطن مترطارن قباصن قنطيطو نحسابن باغن حزب إرترا كون قيروم حبرتسب إرترا بحيالن ناي غزا روسن ودابم بغزا قلصمو بحيال قرسن كور واغان زود حرنت دفيوم دحري حرنت غعزون انتخونم اب مدبا داغم هنصت نت حيال ባህል ودابم سرحن عوتن نابتك اولدو نهنصت هاغراو امرون هاغراو فقرن تبغيسوم او وحد عمتات امبزا اغرام زخونه سرحات مسرح مزغبا زيغنت عميموم كرمتاو مؤاتت تمهارو اسلاسيلوم متي استغارلتن كاف سدس تمرسو زيغاتاتن ادلاديلوم مسرح ريفرندم بصفت زازيموم مربات هاغراو اغلغلوت بدنك بقعت ابغيسون اغسغيسون نهاغراو حصرتات ناب عدلات بمقيار كام بعينتو بزحن بقعتو زمسغن سرح اسلاسيلوم محبراو فتحيات حساسبا كابت نغراوي دليتاتو وصاي حساباوي دليتاتو نالو تي حساباوي دليتات بمنفس انا بكتما دالكم بر منفسي مستوم كالوت إرتراويان نزا أنا رخيبي زلخو زي رخوبو
كتأساسرو كخلالنا إيرتراويان يوم واجاب زخفولو جزية إنه عدل سلزي رخبكم سسكم واجاي تخفلون هم أي تباهلون أي كباهلون يومون بحجي سلزي عدلكم مسؤول كله خا نعوم قدام لتنا ما بحلاف النت كلون بزعبهم كحسبن نسمع بزوج على جزية أنا ونوصل على القيد خمس حسب كخون كخيلن كم زلنا ردانا تخسر حلو دتصنحه نتسب نتخبرتاتنا زكله نتي ناتنا نحنا خندل كنبصحو ندل زلنا تمنقح مودا معطاق زبل انقحكا طرح ديكون كاتغرفو كتودبوم كتعطقون حجي خنعطقو خنبل كلنا اب رؤسينا نعطقو قدم برتي عطقو نيرون حجي مصحفتي طرح يكونن رؤسي الترؤسي كملء كله يتعطق دبال ስለዚህ እቲ ሰብ ኣብ ሞያዊ ዓቕሙ ወይ ከዓ ሰሪዑ ደሞዝ ክሕዝ ከም ዝኽእል ጥራሕ ደይኮነ ክግበር ፀኒሑ ርእሱ ክስራሕ ፀኒሑ ጅርእሱ ክስራሕ ፀኒሑ ክብል ከለኹ ንኣብነት በዚ ኩነታት ኣብነት ንርአዩ መንእሰያት እዮም ቶም ሕጂ ኣብ ኩሉ ሃገርና ኮይኖም ነዚ ኮቪድ ንምምካት ዝተፈላለዩ ዓይነት ንጥፈታት ዝገብሩ ዘለዉ ሕጂ እዚ ንጥፈታት እዚ ኣብ ቀዳማይ ክፍሊ ካልኣይ ክፍሊ ብኣካዳሚ ዝተማሃርዎ ኣይኮነን ኣብቲ ርእሶም ተሰሪሑ ዝፀንሐ እዩ ሕጂ እቲ ህንፀት ናይ መንእሰይ ክንብል ከለና فيزيكالي تهانصو بتمرت تهانصو رؤسو خسرحو خلخا رؤسو كب كلخو حجي تتمرتاو طرح ديكونس نتحبرتسب زدليو نجر كمنچو زخر رأسي كتفطر له خلخا نتسب ازي اندا تمهرنايو كاب تحبرتسب كاب كبابينا كاب منغستي كاب حزبي اندا تموكركايو تخيد كابنبابرانا اندا تمهركايو تخيد رأس ازي ስለዚህ ኣብዚ ዝሓለፈ ዓመታት መንእሰይ ክህነፅ ፀኒሑ እየ ዝብል ኣነ ኣያል ውዳበ መንግስቲ ኤርትራም እወታዊ ኣተሓሳስባን ናይ ሓባር ምዕባለን ብናይ ሓባር ስራሕን ከም ስነ ሓሳብ ናይ ጽቡቕ ሕማቕ ኣብነት ከይከውን ብዓይኒ ተጸባእትን ተበለጽትን ብስጋኣት ተራእዩም ኣወራር ወያነ ዝተራእየ ከም ንፋስ ዝቕልጥፍ ከም እድያት ዝሰጠመ ውዳበ ኸዓ ነቲ ባህሊ ውዳበዩ ዝመስክር ህዝቢ ኤርትራም ከም ሓደ ሰብ ኣብ ሓንቲ መስመር ክሰጥም ዝኽኣሉ እቲ ሓይሊት እዩ ሰለስተ ወራር መጠነ ሰፊሕ ወራራት ብትእምርቲ ጽንዓትን ሓርበኛነትን ኣፍሺሎም ዓለማዊ ውዲትን ረቅቕቲ ሽርሕታት እውን ብሓያልን ስጡምን ውዳብኡ ኣምኪኖም ማዕበላት ተጻብኦን ከበባን ዘፋቢሎም ምኽንያቱ ሓያል ህዝቢ እዩ ሓያል መሪሕነት እዩ ዝውንን ሓያል መሪሕነትን ምስ ሓያል ህዝቢ ተደመሮ ሓያል ውዳበ ኩሉ ግዜ ዓወት ስለ ዝፈጥር ነትቀድሚ ሕጂ ንገብሮ ዝነበርና ናጽነቱ ንምምጻእ كا أو واحد قطرو تبارخي تخيط كم زلوا ناي مفلات استعلوا بزحي كنا بزح جزء والثاني إرتراح أنتي هذا خطي بدرجة علم زر التحساس بسعرته بزحي وثاني خمسة كنا بزحي كنا والدابي والثاني هجراوية تحساس باي والثاني إرتراح الذي درجة علم بزحي كم حدا ناي حيل من الكتاب زر قالوا بزحي والثاني خمسة كنا تايدا واحد حيل حوراوي كولكتيف كونشسنس حوراوي تحساسبان ما هو رأيت له أجاتامي ما حوراوي أجابينا هذا ما حوراوي بدهن مفتاحي تحبرت السب كمزي علوه أنا جيت زي أقل الكادر يكونه مالت نزي بدك يقاطنعك من محضرها وطبع عليتك انتي أجداس نجر أجداس ترى صوت خل بدك يقاطنعنا كن رؤية زلنا هنا تهزبي إرترا أنا بزي ساعتك أزور وخلخون حد حدود زي تحاجزو ولا إن أبزي حجر أو نجار أزي حجزو جلخت الله نحدا رد مخنيات حدا رؤي مسيت زرخ بولو أنت رخيو كم زي عطوي عيال ودابت مالي لومي توحن كخونك أبترر مسرتن بتقول عسراورنيو تتأميروم ولورتات إيرترا سنسلة حيالن